ቅዱስ ሲኖዶስ አባልን ብፁዕ አቡነ ሰላማ ናይ አውስትራሊያን ኒውዚላንድን ሊቀ ጳጳስን ናይ ኦርቶዶክስ ተዋሕዶ ቤተክርስቲያን ቅዱስ ሲኖዶስ አባልን እንኳ እዚ መዓልቲ እዚ ናይ ጎይታና መድኃኒና ኢየሱስ ክርስቶስ ጥምቀት እናፈቅረሉ ዋዜማ ወይ ናይ ከተራ በዓል ሰላም አብጽሐና ወዓብ ሰላም አብጽሐኩም። መምህራን አቦታት ሊቃውንት ቤተክርስቲያን አቦታት ዲያቆናት አቦታት ካህናት አሕዋት ዲያቆናት ምእመናን ወምእመናት እንኳዕ እዚ ናይ ከተራ በዓል ብሰላም አብጽሐና እንኳዕ ብሰላም አብጽሐኩም። Yeah.
Kamu